ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ከመይ ትውዕሉ? ንውዕሎ ሳን ሰባስቲያን ክላሲክ ዝድስስ ትሕዝቶ ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ኣብ ታሪኹ ሎሚ ዓመት ንመበል 43 ግዜኡ ዝተኻየደ ናይ ሓደ መዓልቲ ናይ ክላሲክ ውድድር ሳን ሰባስቲያን ክላሲክ ቀዳም 29 ሓምለ ኣብ ስጳኛዊት ከተማ ሳን ሰባስቲያን ተኻይዱ። ኣብዛ ናይ ሓደ መዓልቲ ናይ ክላሲክ ውድድር ኣባል ቤልጂማዊት ክለብ ኢንተርማርሼ ዋንቲ ሰርከስ ቢንያም ግርማይ ዝርከቦም ተቐዳደምቲ 230.3 ኪሎ ሜተር ዝርሕቐት ውድድር እዮም ኣካይዶም። ኣብዛ ውድድር ካብ ዝተሳተፉ ተቐዳደምቲ ኣብዚ ዓመተ ስፖርት ዝበዝሐ ናይ መድረኽ ዓወት ዘመዝገበ ተቐዳዳማይ ቤልጂማዊ ቻምፒዮን ዓለም ሬሜኮ ኤቨነፐል ኮይኑ፣ ኣብዚ 8 ኣዋርሕ ተላዒሉ ዘሎ ዓመተ ስፖርት ሸሞንተ ዓወታት ዝሓፈሰ እዩ። ኣብዛ ውድድር ተጸሚዶም ካብ ዝወዓሉ 175 ተቐዳደምቲ ንቢንያም ግርማይ ሓዊስካ እቶም 75 ንፈለማ ግዜ ኣብዛ ውድድር ዝሳተፉ ዝነበሩ ተቐዳደምቲ እዮም። ኣብዛ ውድድር ኤሮጳ ብ146 ተቐዳደምቲ ብምስታፋ እታ ዝበዝሑ ተቐዳደምቲ ዘሳተፈት ኣህጉር ንምዃን በቒዓ ነይራ። ኣውስትራልያ 12፣ ደቡብ ኣሜሪካ ትሽዓተ፣ ሰሜን ኣሜሪካ ሰለስተ፣ ኤስያ ሰለስተ፣ ኣፍሪቃ ድማ ክልተ ተቐዳደምቲ ኣሳቲፈን። ኣብ ዝሓለፉ ዓመታት ኣብዚ ውድድር ተዓዊቶም ዝነበሩ ቻምፒዮን ዓለም ሬሜኮ ኤቨነፐል፣ ኣሜሪካዊ ኔልሰን ፓውሎስ፣ ፈረንሳዊ ጁልያን ኣላፊሊፕ፣ ሆላንዳዊ ባኮ ሞሌማን እስጳኛዊ ሉዊስ ሊዮ ሳንቼዝን ኣብዛ ውድድር ተጸሚዶም ካብ ዝነበሩ ተቐዳደምቲ እዮም። ብዘይካዚ ቻምፒዮን ናይ ሃገሮም ዝኾኑ ተቐዳደምቲ ቻምፒዮን ጥልያን ሲሞኔ ቬላስኮ፣ ቻምፒዮን ቤልጁም ሬሜኮ ኤቨነፐል፣ ቻምፒዮን ኣውስትራልያ ሉክ ፕላፕ፣ ቻምፒዮን ኣየርላንድ ቤን ሄሊ፣ ቻምፒዮን ስዊዘርላንድ ማርክ ሂርሺ፣ ቻምፒዮን ቼክ ሪፓብሊክ ማቲያስ ቫሼክን ቻምፒዮን ካዛኪስታን ኣሌክሰይ ሉሴንኮን ኣብ ሳን ሰባስቲያን ክላሲክ እግሮም ካብ ዝሓወሱ ተቐዳደምቲ እዮም። ውድድር ምስ ፈለመ ድሕሪ 3 ኪሎ ሜተር ቻምፒዮን ዓለም ሬሜኮ ኤቨነፐልን ኤርትራዊ ቢንያም ግርማይን ጸወታ ጌና ኣሃዲሉ ምስ ፈለመ ኣብ ዓባይ ጉጅለ እንከለዉ መውደቕቲ ኣጋጢምዎም። ኣብ 221 ኪሎ ሜተር ኣብ ዓባይ ጉጅለ ኣርባዕተ ተቐዳደምቲ ናይ ምምላቕ ፈተነ ኣካይዶም እኳ እንተነበሩ ነዊሕ ከይሰጎሙ እዮም ብዓባይ ጉጅለ ተዋሒጦም። ነዛ ናይ ሓደ መዓልቲ ውድድር ቤልጂማዊ ኣባል ሶዳል ኩዊክስቴፕ ሬሜኮ ኤቨነፐል ክዕወተላ ከም ዝኽእል እዩ ቅድሚ ምጅማር እቲ ውድድር ግምት ረኺቡ። ንኤቨነፐል ተኸቲሎም ድማ ስጳኛዊ ኽዋን ኣይሶ፣ ኣየርላንዳዊ ቤን ሄሊ፣ ኦስትርያዊ ፌሊክስ ጋል፣ ስዊዘርላንዳዊ ማርክ ሂርሺ፣ ስጳኛዊ ካርሎስ ሮድሪገዝ፣ ፈረንሳዊ ጁልያን ኣላፊሊፐን ሆላንዳዊ ባኮ ሞሌማን ንኤቨነፐል ተኸቲሎም ነዛ መድረኽ ክዕወቱላ ተሓጽዮም ካብ ዝነበሩ ተቐዳደምቲ ነይሮም። 43 ካብዞም 175 ተቐዳደምቲ ኣብቲ ብዓወት ዴንማርካዊ ኣባል ጋንታ ያምቦ ቪዝማ ዮናስ ቪንጌጋርድ መጋረጃኡ ዝዓጸወ ቱር ዲ ፍራንስ ተጸሚዶም ዝነበሩ እዮም። ኣብ 207 ኪሎ ሜተር ኢጣልያዊ ኣሌሳንድሮ ዲ ማርኪ፣ ኣሜሪካዊ ኬቨን ቨርመርከ ዝርከብዎም ሸውዓተ ተቐዳደምቲ ካብ ዓባይ ጉጅለ መሊቖም። ኣብ 203 ኪሎ ሜተር ሃዲማ ዝነበረት ጉጅለ ብዓባይ ጉጅለ ተጎቢጣ። ኣብ 199 ኪሎ ሜተር ንቢንያም ግርማይ ብሓፈሻ ንኤርትራውያን ኣፍቀርቲ ብሽክለታ ድማ ብፍላይ ዘይጽቡቕ ዜና ተሰሚዑ። እቲ ኣብ ምፍላም ናይዛ መድረኽ መውደቕቲ ዘጋጠሞ ቢንያም ግርማይ ውድድሩ ክቕጽል ብዘይምኽኣሉ ውድድሩ ኣቋሪጹ። ቢንያም ኣብ ዋዜማ ቻምፒዮን ዓለም እዚ መውደቕቲ ኣጋጢምዎ ብምህላዉ ቅድድም ብሽክለታ ሃገርና ሕማቕ ዜና እዩ። ኤርትራ ብመንገዲ ኣብ መድረኽ ዓለም ደሚቖም ብዘለዉ ተቐዳደምታ ቻምፒዮን ዓለም ትኾነሉ መንገዲ ኣብ ተናድየሉ ዘላ እዋን መውደቕቲ ቢንያም ግርማይ ደሓን እንተዘይኮይኑ ኣብታ ሃገራዊት ጋንታ ዓቢ ሃጓፍ ክፈጥር እዩ። በዚ ኮይኑ በቲ ቢኒ መውደቕቱ ደሓን ክኸውን ኣብ ዝሓጸረ ግዜ ተመሊሱ ኣብ ቻምፒዮን ዓለም ኣርኪቡ ዓወት ከግዝመና ቻነል ሲኔማ ሰመረ በዚ ኣጋጣሚ ምንዮታ ትገልጽ። ኣብ 198 ኪሎ ሜተር ሮማን ባርደት ዝርከቦም ኣርባዕተ ተቐዳደምቲ ካብ ዓባይ ጉጅለ መሊቖም። ኣብ 187 ኪሎ ሜተር ኣባል ያምቦ ቪዝማ ቫን ሆይዶንክ ካብ ዓባይ ጉጅለ መሊቖ ምስ ኣባላት ቀዳመይቲ ጉጅለ ተሓዊሱ። ኣብ ቀዳመይቲ ጉጅለ ካብ ዝነበሩ ሓሙሽተ ተቐዳደምቲ ፈረንሳዊ ሮማን ባርዴት ኣብ ናይ ፕሮፌሽናል ሞይኡ 10 ናይ መድረኽ ዓወታት ዝተጓናጸፈ ተቐዳዳማይ እዩ። ሳን ሰባስቲያን ክላሲክ ኣብ 2017 ከምዛ ናይ ሎሚ ዕለት 29 ሓምለ ኣብ ዝተኻየደትሉ ኣጋጣሚ ኣባል ጋንታ ኢኒዮስ ፖላንዳዊ ሚካኤል ኪዊቶውስኪ ተዓዊትላ ነይሩ። ኣብዛ ቀዳመይቲ ጉጅለ ካብ ዝነበሩ ሓሙሽተ ተቐዳደምቲ ወዲ 32 ዓመት ሮማን ባርደት ብዕድመ ዝዓበየ ኣባል ናይዛ ጉጅለ ክኸውን እንከሎ፣ ወዲ 27 ዓመት ቫን ሆይዶክ ድማ እቲ ዝነኣሰ ኣባል ናይዛ ጉጅለ ነይሩ። ኣብ 149 ኪሎ ሜተር ኣብ ዝነበረት ናይ ዓቐብ ቅጽበታዊ ውድድር ኣባል ቀዳመይቲ ጉጅለ ስጳኛዊ ሚኬል ኢቶርያ ቀዳማይ ብምእታው ሰለስተ ነጥቢ ወሲዱ። ኣብ መንጎ ጸወታ ኢንተርማርሼ ዋንቲ ሰርከስ ንመውደቕቲ ቢንያም ግርማይ ኣመልኪታ ኣብ ናይ ትዊተር ሕሳባ መግለጺ ውጽያ። እቲ መግለጺ ቢንያም ግርማይ ብምኽንያት መውደቕቲ ንክላሲክ ሳን ሰባስቲያን ኣቋሪጹ ኣሎ። ካብ ከጋጥምዎ ንዝኽእሉ መጉዳእታት ንምክልኻል ድማ ናብ ሆስፒታል ኣምሪሑ ኣሎ ክትብል መግለጺኣ ደምዲማ። ቢንያም ግርማይ ኣብ መበል 15 መድረኽ ቱር ዲ ፍራንስ ተመሳሳሊ መውደቕቲ ኣጋጢምዎ ምንባሩ ዝዝከር እዩ። ፈረንሳዊ ኣባል ቀዳመይቲ ጉጅለ ሮማን ባርዴት ኣብዚ ዓመተ ስፖርት ኣብ 50 ውድድራት ምስታፉ ኣብ ቀዳመይቲ ጉጅለ ዝለዓለ ኪሎ ሜተራት ዝተጓዓዘ ተቐዳዳማይ እዩ። ኣብ 98 ኪሎ ሜተር ፈረንሳዊ ኣባል AG2R ፍራንክ ቦናሞር ካብ ቀዳመይቲ ጉጅለ ተሪፉ ብዓባይ ጉጅለ ተዋሒጡ። ኣብ 93 ኪሎ ሜተር ስጳኛዊ ኢቫን ጋርሽያ፣ ኣሜሪካዊ ላውሶን ክራዶክን ቤልጂማዊ ኩንቲን ሄርማስን ካብ ዓባይ ጉጅለ መሊቖም ካልኣይቲ ጉጅለ መስሪቶም። ኣብ 92 ኪሎ ሜተር ኣብ ዝነበረት ካልኣይቲ ናይ ዓቐብ ቅጽበታዊ ውድድር ስጳኛዊ ሚካኤል ኢቱርያ ደጊሙ ቀዳማይ ብምእታው 5 ነጥቢ ወሲዱ። ኣብ 74 ኪሎ ሜተር ኣብ ዝነበረት ናይ ኢንተርሚድየት ቅጽበታዊ ውድድር ሮማን ባርዴት ቀዳማይ ብምእታው 10 ነጥቢ ወሲዱ። ኣብ 73 ኪሎ ሜተር ኣብ ዓባይ ጉጅለ ሓደገኛ መጥቃዕቲ ብሓደገኛ ተቐዳዳማይ ተኻይዱ። ቻምፒዮን ዓለም ሬሜኮ ኤቨነፐል ሞሊቑ። ሩስያዊ ኣባል ጋንታ ቡራ ኣሌክሳንደር ቭላሶቭ ድማ ንኤቨነፐል ተኸቲልዎ። ንመጥቃዕቲ ኤቨነፐል ስቕ ኢሎም ክዕዘቡ ዘይመረጹ ኣባል ባሕሬን ቪክቶሪየስ ፔሎ ቢልባኦን ኣባል EF ኤዲኬሽን ኣልቤርቶ ቤቴሉን ካብ ዓባይ ጉጅለ መሊቖም ምስ ናይ ኤቨነፐል ቭላሶቭን ጉጅለ ተጸንቢሮም። ኣብ 70 ኪሎ ሜተር ኤቨነፐል ዝነበራ ካልኣይቲ ጉጅለ ነታ ብሮማን ባርዴት ትምራሕ ዝነበረት ቀዳመይቲ ጉጅለ ተጸንቢራታ። ምስ ቀዳመይቲ ጉጅለ ዝጸንሑ ሮማን ባርዴትን ቫን ሆይደክን ድማ ምስታ ሓዳሽ ጉጅለ ክምክቱ ክኢሎም። ኣብ ዝሰዓባ 10 ኪሎ ሜተራት ኣብ ዓባይ ጉጅለ ብርክት ዝበሉ ናይ ምምላቕ ፈተነታት ተኻይዶም እኳ እንተነበሩ ዕዉታት ግን ኣይነበሩን። ኣብ 47 ኪሎ ሜተር ኣብ ዝነበረት ካልኣይቲ ናይ ኢንተርሚድየት ቅጽበታዊ ውድድር ሩስያዊ ኣሌክሳንድር ቭላሶቭ ቀዳማይ ብምእታው 10 ነጥቢ ወሲዱ። ኣብ 40 ኪሎ ሜተር ሮማን ባርዴትን ቫን ሆይደክን ኣልቤርቶ ቤቴሉን ካብ ቀዳመይቲ ጉጅለ ተሪፎም። ኣብዚ ርሕቀት ኣብ ዓባይ ጉጅለ ኦስትርያዊ ፌሊክስ ጋል ዝርከቦም ሰለስተ ተቐዳደምቲ መጥቃዕቲ ኣካይዶም። ኣብ 38 ኪሎ ሜተር ስጳኛዊ ሚካኤል ላንዳ ንፌሊክስ ጋል ዝነበረ ሓዳስ ጉጅለ ተወሲኽዋ። ኣብ 37 ኪሎ ሜተር ኣብ ዝነበረት ናይ ዓቐብ ቅጽበታዊ ውድድር ስጳኛዊ ኣባል ባሕሬን ቪክቶሪየስ ፔሎ ቢልባኦ ቀዳማይ ብምእታው 5 ነጥቢ ወሲዱ። ኤቨነፐልን ቭላሶቭን ኣሰሩ ስዒቦም ብቐደም ተኸተል 3ን 1ን ነጥቢ ወሲዶም። ኣብ 27 ኪሎ ሜተር ንፌሊክስ ጋል፣ ሩይ ኮስታ፣ ሚካኤል ላንዳን ኣሌክስ ኣራምቡሩን ሓቒፋ ዝነበረት ሳልሰይቲ ጉጅለ ብዓባይ ጉጅለ ተዋሒጣ። ቀዳመይቲ ጉጅለ ንሬሚኮ ኤቨነፐል፣ ፔሎ ቢልባኦን ኣሌክሳንደር ቭላሶቭን ሓቒፋ ጽቡቕ ትስጉም ኣላ። ኣብ 19 ኪሎ ሜተር ኣብ ዝነበረት ሳልሰይቲ ናይ ኢንተርሚድየት ቅጽበታዊ ውድድር ሩስያዊ ኣሌክሳንደር ቭላሶቭ ቀዳማይ ብምእታው 10 ነጥቢ ወሲዱ። ኤቨነፐልን ቢልባኦን ካልኣይን ሳልሳይን ብምእታዎም ብቐደም ተኸተል 6ን 3 ነጥቢ ወሲዶም። ኣብ ቀዳመይቲ ጉጅለ ካብ ዝነበሩ ተቐዳደምቲ ሬሚኮ ኤቨነፐል ኣብ ናይ ብሽክለታ ዘመኑ 45 ናይ መድረኽ ዓወታት ዝነበሮ እዩ። ፔሎ ቢልባኦ 16፣ ኣሌክሳንድር ቭላሶቭ ድማ 11 ናይ መድረኽ ዓወታት ዝነበሮም እዩ። ኣባላት ጋንታ ሶዳል ኩዊክ ስቴፕ ጁልያን ኣላፊሊፐን ሬሜኮ ኤቨነፐልን ንመበል 50 ግዜኦም ኣብዛ ውድድር ተጸሚዶም ኣለዉ። ጸወታ ንኽዛዘም 8.4 ኪሎ ሜተር ምስ ተረፎ ሩስያዊ ኣሌክሳንድር ቭላሶቭ ካብ ቀዳመይቲ ጉጅለ ተሪፉ። ፔሎ ቢልባኦ ድማ ንስሑላት ደናጉ ኤቨነፐል ክኽተለን ክጽገም ተራእዩ። ኣብ መወዳእታ ቻምፒዮን ዓለም ቤልጂማዊ ሬሜኮ ኤቨነፐል ንውድድሩ ብ5 ሰዓትን 30 ደቂቕን 59 ካልኢትን ብምዝዛም ዕዉት ሳን ሰባስቲያን ክላሲክ ኮይኑ። እስጳኛዊ ኣባል ባሕሬን ቪክቶሪየስ ፔሎ ቢልባኦ ካብ ዕዉት መድረኽ ኤቨነፐል ግዜ ከይከሰረ ካልኣይ ክኣቱ እንከሎ፣ ኣባል ጋንታ ቦራ ኣሌክሳንድር ቭላሶቭ ድማ ብ28 ካልኢታት ድሒሩ ሳልሳይ ተርታ ሒዙ ውድድሩ ዛዚሙ። ቻምፒዮን ዓለም ሬሜኮ ኤቨነፐል ንመወዳእታ ግዜ ናይ መድረኽ ዓወት ከመዝግብ ዝኸኣለ ቅድሚ 34 መዓልትታት እዩ ኣብ ቻምፒዮን ቤልጁም። ኤቨነፐል ንሳን ሰባስቲያን ክላሲክ ንሳልሳይ ግዜኡ ክዕወተሉ ብምኽኣሉ፣ ነቲ ኣቐዲሙ ብስጳኛዊ ተቐዳዳማይ ማሪኖ ላጃሬታ ተታሒዙ ዝጸንሐ ክብረ ወሰን ከመዓራርዮ በቒዑ ኣሎ። ብዘይካዚ፣ እዛ ዓወት ንኤቨነፐል መበል 46 ናይ መድረኽ ዓወት እያ። ቤልጂማዊት ጋንታ ሶዳል ኩክስቴፕ ንመወዳእታ ግዜ ኣብ ናይ ሓደ መዓልቲ ውድድር ክትዕወት ዝኸኣለት ቅድሚ 97 መዓልታት እዩ። ባርከ ዝኸበርኩም ተኸታተልቲ ቻነል ሲኔማ ሰመረ፣ ናይ ሎሚ ትሕዝቶና ኣብዚ ንፍጽም። ኣብ ቀጻሊ ብኻልእ ትሕዝቶ ክሳብ ንራኸብ ሰላም። ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ፣ ቀጥዑ ዝነቀ፣ ኮሜዲ፣ ፊልም።